ሓጻር መልእኽቲ የንብብ። ትግራይ ዓድና ኣብዚ ሕዚ ሰዓት ብሰንኪ ዕጽዋን ከበባን ምኽንያት ኣብ ከቢድ ጸገም ትርከብ። እቲ ኣብ ህይወት ወዲ ሰብ ዝኸፍአ ነገር ጥሜት እዩ። እዞም ደመኛታት ጸላእቲ ኣብ ዓድና ውግእ ከፊቶም ናይ ብዙሕ ሰብ ህይወት ኣጥፊኦም፣ ናይ መንግስትን ናይ ግለሰብ ንብረት ወሪሮምን ኣዕንዮምን እዮም። ብዙሕ ህዝቢ ተፈናቒሉን ተሰዲዱን ይርከብ። ብፍላይ ኣብዚ ሕዚ ሰዓት ዝኣቱ እርዳእታ ብዘይምህላውን ባንኪ ብምዕጻውን ብዙሕ ሰብ ይጉዳእን ይመውትን ከም ዘሎ ዝፍለጥ እዩ። ሓረስታይ ትግራይ ከይሓርስ ኣርዑት ነዊር ድማ ኣቃጺሎሞ እዮም። ጥሪቱ ድማ ሓሪዶም በሊዖሞ እዮም። ስለዚ ኩልና ተጋሩ ዝኾንና ነዞም ኣብ ከቢድ ስቓይ ጸገም ዝርከቡ ወገናትና ንብጸሐሎም፣ ብዘለና ንሓግዞም። ክሳብቲ ግዜ ዝወጽእ ተኻፊልና ንብላዕ፣ ንተሓላለም። እቲ ግዜ ክሓልፍ እዩ፣ ናብ ዝነበሮ ክምለስ እዩ። መቸም ሕዚ ጸጊምዎም ዘሎ ኣሕዋትና ትማሊ ኣብ ምቾት ኣብ ሰላም እዮም ነይሮም። ሓሪሶምን ነጊዶምን ይመሓዳደሩ ነይሮም። ጽባሕ እውን ምስ ወግሐ ክህልዎም። ስለዚ ኩልና ከይዕዘቡና ማእገር ንኹኖም። ተጋሩ ብምዃኖም ኣብ ዝተፈላለየ ዓድታት ንዝተኣሰሩ ኣምላኽ መዋጽእቲ ይሃቦም። ናብ ዓዶም ብሰላም ኣትዮም ዓይኒ ብዓይኒ ንኽንረኣእ የብቅዐና። ንዝተሰደቱ ወገናትና ድማ ፈጣሪ ይሓልዎም። ሰላም ትግራይ ዓድና ይኹነልና። የቐንየለይ። ትግራይ ትስዕር። ከተፈቒዱለይ ላቦይ ላደይ ምስ ኩሉ ቤተሰበይ ሰላምታ።